سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا حبرتها حيزنا لكم قريبنا لنا لمكتالكم بخبر نقدم ኤርትራዊ ፕሮፌሽናል ተቀራራማይ ክለብ ዳይሜንሽን ዳታ አማኑኤል ገብረ እግዚአብሔር ኣብቲ ንመበል 41 ግዚኡ ዝካየድ ዘሎ ቱር ቦርገስ ይሳተፍ ኣሎ። አማኑኤል ኣብ ቀዳሚቲ ኣብ ከተማ ቦርገስ ዝተካየደት ውድድር መበል 14 ተርታ ክሕዝ እንከሎ ኣብቲ ትማሊ ዝቐጸለት ካብ ጉሜል ዲኢዛን ክሳብ ሌርማ 155 ኪሎ ሜትር ዝርሕቀታ ውድድር ድማ ካብ 3 ሰዓትን 33 ደቂቃን 49 ደቂቃን ዕውት ዝኾነ እስፓኛዊ ጆን አቬስቱሪ ብ5 ካሊታት ምድንጓዩ መበል 34 ተርታ ብምሓዝ ውድድሩ ፈጺሙ። ብሓፈሻ ኣብዚ ክልተ መድረኻት ተላዒልዎ ዘሎ ውድድር ኢጣልያዊ ተቀራራማይ ደቡብ ኣፍሪቃዊት ክለብ ዳይሜንሽን ዳታ ዝኾነ ጂያኮሞ ኒዞሎ ብ7 ሰዓታትን 13 ደቂቃን 8 ካሊታትን ግዜ ንናይ ግዜ ማልያ ኣብ ምምራሕ ይርከብ። ኣብዛ ማልያ 15 ካሊታት ጥራይ ተበሊጹ ዘሎ ኤርትራዊ አማኑኤል ገብረ እግዚአብሔር ድማ ኣብ መበል 14 ደረጃ ኣሎ። ብጀካዚ ጂያኮሞ ብሁሉል ነጥቢ ብ45 ነጥቢ ንናይ ነጥቢ ማልያውን ሓዚ ይዋዩ። ኣብዛ ማልያ 14 ዝነበረ አማኑኤል ድማ ናብ 24 ለጠቂሉ። ንናይ መንስያት እትውሃብ ማልያ እስፓኛዊ አሌክስ አርናቡሩ ኣብ ቅድሚት ንዘሎ ተቀራራማይ ክኸውን ከሎ ኤርትራዊ አማኑኤል ድማ ኣብ መበል 4 ደረጃ ተቐሚጡ ንረኽቦም። ንብሉፅ አንበሳ ዓቐብ ተቀራራማይ እትውሃብ ማልያ ኢጣልያዊ ጂያኮሞ ብ6 ነጥቢ ዝቕልሳ ዘሎ። ብጋንታ ደረጃ እስፓኛዊት ክለብ ካጃራሁል ሼግሮስ ኤአርጂ ብ21 ሰዓታትን 39 ደቂቃን 37 ካሊታትን ንመሪሕነት ናይ ዝውድር ሒዛቶላ። ራብዒቲ ዝነበረት ኣፍሪቃዊት ክለብ ዳይሜንሽን ዳታ ድማ ናብ 11 አንቆልቂላ ኣላ። ቢዩሲአይ ናይ ክልተ ሓይል ፈረስ መዐቀኒ ዝርከቦ ቱር ቡርጎስ ናይ 5 መዓልታት ዕምሪ ዘለዎ ውድድር እዩ። ናይ ትሕቲ 15 ዓመት ሃገራውያን ጋንታታት ማእከላይን ምብራቕን ኣፍሪቃ ምስ ኣካየትን ኣሰልጠንትን ናይ ውሽጢ ሃገር ጋዜጠኛታት ካልኦት ማሕበረሰብ ስፖርት ኤርትራ ዝተረኽብሉ ጋዜጣዊ ዋዕላ ሎም ሓሙስ ኣብ ሰዓታት ፍርቂ መዓልቲ ተኻይዶም። እቲ ንምድላዋትን ኣሰልጠንቲ ጋንታታትን ሒዞም መጺኦም ዘለዉ ስነ ኣእምራውን ኩነታውን ምድላዋት ንምፍታሽ ተኻይደ ርክብ ኩለን ናይ ትሕቲ 15 ዓመት ኣፍሪቃውያን ጋንታታት ኩዕሶ እግሪ ማእከላይን ምብራቕ ኣፍሪቃ ርእይቶታትን ሓሳባትን ከፍስሳን ከሎም ነቲ ጽባሕ ዓርቢ ዝፍልም ውድድራት ዝምልከት ፕሬዚደንት ሃገራዊት ፌደሬሽን ኩዕሶ እግሪ ኤርትራ አቶ ኢሳያስ አብርሃም ነቲ መደብ ዝምልከት ሓበሬታውን ኣቕሪቦም። እዚ ውድድራት ብሰንኪ ኣብ ኤክስፖ ዝካየድ ዘሎ ፌስቲቫል ድማ ብቐጥታ ከም ዘይመሓላለፍ ተፈሊጦም። ይኹን እምበር ኣብ ናይ ፍጻሜ ዝህሉ ፀወታ ብቐጥታ ኣብ ኤርቲቪ ክፍኖ ከም ዝኽእል ሓበሬታታት ኣሎ። ከም ዝፍለጥ ኣብ 2010 ኤርትራ ንውድድራት ሴካፋ ብምእንጋድ ነቲ ሃሲሱ ዝነበረ ስማ ኩላ ኣኽዒላቶ ምንባራ ኣይርስዕን። ኦዚል መንበሪ ቤቱ ይገድፍ። ኣብ ዝሓለፈ ወርሒ ናይ ካራ መጥቃዕቲ ዝተፈተነሉ እዚ ቱርካዊ ጀርመናዊ ተጻዋታይ መስዑት ኦዚል ካብ ዝሓለፈ 5 መዓልታት ሒዙ ነቲ ኣብ ሰሜን ለንደን ተደኪኑ ኣብ ዝርከብ ገዝኡ ከም ዘይተረኣየ ተገሊጹ። ድሕርቲ ፍጻሜ ድማ ብጉልቡታት ሰባት ተዓጂቡ ክኸይድ መሪጹ። እዚ ኣብዚ እዋን እዚ ፍጹም ቅሳነት ዝኢኑ ዘሎ ተጻዋታይ ንመን ከም ዝኣምኖ ጭንቕ ኢልዎ ምህላው ይንገር። ኣብዚ እዋን እዚ 30 ዓመት መሊኡ ዘሎ ኦዚል ካብቲ ገዛ ክርሕቕ ከም ቀንዲ ምርጫ ወሲዶ ምህላው ብተወሳኺ ይግለጽ ኣሎ። ምስ ዜና ኣብ ዝተሓሓዝ ተወላዲ ቦዝንያ ዝኾነ ኮላሲናች ድሒሩ ብዓልቲ ቤት እውን ተመሳሳሊ ግፍዒ ከም ዘጋጠማ ይዘረብ ኣሎ። ድሒሩ ከም ዝግለጽ ዘሎ ዝሓለፈ ሐሙስ ምሸት ኣብ ከባቢ ኦዚል ዝነበረሉ ቤት ክልተም ሰባት ብፖሊስ ተቐይዶም ናብ ቤት ማእሰርቲ ከም ዘምርሑ እውን ይጽብጸብ። ተመሳሳሊ ፍጻሜ ዘጋጥሞ ናይ ቅድም ተጻዋታይ ክለባት ሪዲንግ ቸልሲን ዝነበረ ስቲቭ ሳይድዌል ድማ 25,000 ፓውንድ ዝበጽሕ መጠነ ገንዘብ ከፊሉ ካብዞም ዕሉላት ሰረቕቲ ምንጋፍ ዝኽእልዎ ኣኽላባት ከም ዝዓለመ እዩ ዝነገረሉ። ከም ዝዝከር እዞም ኣብ ኤውሮጳ ገኒኖም ዘለዉ ሰረቕቲ ንኮላሲናችን ሜሱት ኦዚልን ዘመናዊ ካራ ኣፈራሪሖም ዘለዎም ክዘምትዎም መደብ ነይርዎም።
ኣብዚ ዝሓለፈ ሳምንታት ተዛዝመ መስኮት ምስግጋር ተጻዋታ ዓዲ እንግሊዝ ማንቸስተር ዩናይትድ ሮሜሉ ሉካኩ ምስ ጁቬንቱስ ክጽምበር ከም ቅያር ናቱ ድማ ዝኾነ ሓደ ካብ ተጻዋትታ ኢጣልያዊት ጋንታ ናብታ ጋንታ ክግዕዝ ብተወሳኺውን ገንዘብ ክወሃባ ዝጠልብ ስምምዕ ኣቕሪባ ነይራ። ይኹን እምበር ካብ ጽጽቢት ብዙሓት ወጻኢ ቤልጂማዊ ሮሜሉ ሉካኩ ናብ ኢንተር ሚላን ክጽምበር ይተራዩ። ወዲ 26 ዓመት ሉካኩ ናብ ኢንተር ምኻዱ ምስ ተሰምዐ ዩናይትድ ኣብ ውድእ ግዜ ብዘይካቶም ኣቐዲማ ከም በዓል ዳንኤል ጄምስን ቢሳካን እንተዘይኮይኑ ሓድሽ ንሉካኩ ዝትክ ተጻዋታይ ብዘይምግዛም ዝተቆጥዑ ደገፍቲ ጋንታ ማልያ ጋንትኦም ከንድዱን ዝተፈላለየ እከይ ተግባራት ምፍጻሞምን ኣይርሳዕን። ድሕርቲ ናይ ምስጋር መስርሕ ዕውት ምዃኑ ድማ ሉካኩ ምስ ተጻወቲ ሓዳስ ጋንቶ ኢንተር ሚላን ክስሕቅን ክዋዝን ዝረኣዩ ቤተሰብ ስፖርት እምባ ኣንታዚ ንማንቸስተር ዩናይትድ ማዕረክ እንደዩ ጸሊእዋ ነይሩ ክብሉ ተሰሚዖም እዮም። ንሱ ንወሲኹ ኢንተር ሚላን ሕጉስ ክኸውን ኣኽኢላትንላ ምስዛ ጋንታ ኮይነ ዓወት ከሰማቕር ድማ ተስፋ ይገብር ክብል ገሊጹ እዩ። ነዝራጉድ እንተሎ ድማ ዝሓለፈ ሰንበድ ኢንተር ሚላን ኣብ ናይ ምሕዝነት ፀወታታት ምስ ኣባል ራብዓይ ዲቪዥን ዝኾነት ክለብ ቪርቱስ ቬርጋሞ ዘካየደቶ ፀወታ 8-0 ተዓዊታ ነይራ። ኣብ ዝበዝሐ ሸቶታት ድማ እቲ ቤልጂማዊ ኣጥቃዓይ ኢድ ነይርዎ እዩ። ደገፍቲ ማንቸስተር ዩናይትድ ድሕሪ ዝኸበረ ተኸላኻላይ ማንቸስተር ዩናይትድ ክኸውን ክኢሉ ዘሎ እንግሊዛዊ ሃሪ ማጓየር ምስ ፊል ጆንሰን ኣሽሊ ያንግን ኣብ ግዜ ልምምድ ወኻዕካዕ ክብል ምስ ረኣይዎም ካብቶም ተጻወቲ ክርሕቕ ለሚኖሞም ንሶም ነዚ ክብሉ ዝተቐሰቡ ፍያካታት ተጻወቲ ማንቸስተር ዩናይትድ ዝብል ቅጽል ስም ድሕሪ ንኽልቲኦም ለጊብሉ ዘሎ እዋን እዩ። ማጓየር ካብዞም ብዘይካወረ ካልእ ስራሕ ዘይብሎም ክፍለጥ ጥራይ ዘለዎ ፊል ጆንሰን ኣሽሊ ያንግን ተለጋጋቢ ሕማም ምዃኖም ኣይፈለጠን ዘሎ መስለኒ ክብሉ ተጫሪቖም። ምኽልተ መስከረም ምዕጻው ምስግጋር ተጻወቲ ኤሮጳ ዘሎ እዋን ኣሌክሲስ ሳንቸዝ ካብ ማንቸስተር ዩናይትድ ክወፅእ ከም ዝደሊ ሓቢሩ። ሪያል ቤቲስ ንኣጥቃዓይ ቦርጃ ኤግሌሲያስ ካብ ስፓኞል 28 ዩሮ ሰሊዓ ከም ዝዓደገቶውን ኣፍሊጣላ። ኒኮሎ ዛኒዮሎ ክሳብ 2024 ምስ ክለብ ሮማ ዘጽንሖ ሓድሽ ውዕል ከቲሙ። ሓደ ካብ ዝበለጹ ተጻወቲ ሬንጀርስ ዝነበረ ጄፍሬነ ኣደላይደ ምስ ክለብ ሊዮን ከም ተጸምበረውን ተገሊጹ። እዚ 5 ሚልዮን ዝተኸፈለሉ ተጻዋታይ ን5 ዓመታት ዘጽንሖ ውዕል ፈሪሙ ይርከብ። ማንቸስተር ዩናይትድ ንቪክቶር ሊንደሎፍ ንተወሳኺ 3 ዓመታት ኣብ ኦልድ ትራፎርድ ዘጽንሖ ውዕል ቀሪባትሉ ምህላዋ ኣረድያ። ብዘይካዚ ንሰሙን እውን 150,000 ፓውንድ እናኸፈለት ምስኣ ከተጻውቶ መደብ ከም ዘለዋ ኣረድያ። ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን